ዝኸበርኩም መራሕትን ኣባላትን ሓገዝትና ግብረሰናይ ትካላትን ተሓለቕቲ ሰብኣዊ መሰልን፣ ዝኸበርክንን ዝኸበርኩምን፣ ኣቐዲመ ብናይ ኩልና ቃልሲ ካብ ደመኛ ጸላእቲ ህዝቢ ትግራይ ሓራ ዝወፀት ዋና ከተማ ትግራይ ዝኾነት መቐለ ኮይነ፣ ኣብ ውሽጥን ወፃእን ዓድን ዘሎ ህዝቢ ትግራይ፣ ንፈተውቲ ደገፍትን ቃልስናን ኩሎም መዳርግቲ ኣካላትን እንኳዕ ደስ በለኩም፣ ደስ በለና ዝብል ናይ ሓጎስ መልእክቲ ንኩልኹም፣ ብፍላይ ድማ ንህዝቢ ትግራይ ዘለኒ ክብርን ናእዳን ብሽም ህዝቢ፣ መንግስትን ሰራዊት ትግራይ እንትገልጽ ዝለዓለ ሓበን ይስምዐኒ። ዝኸበርክንን ዝኸበርኩምን፣ ብውዲትን ብዘይሕጋዊ መንገዲ ብሓይሊ መልጢ ይገዝእ ዘሎ ፋሽስታዊ ጉጅለ ኣብይ ኣሕመድ፣ ህዝቢ ትግራይ ብዘካየዶ ሕጋውን ታሪኻውን መረጻ ዝተጣየሸ ብሄራዊ መንግስቲ ትግራይ ኣይፈልጥን ኣይቅበልን ኢሉ፣ ንህዝብና ዝተሰልዐ በጀት፣ ዝግብኦ ማሕበረ ኢኮኖሚያዊ ኣገልግሎትን ካልኦትን ዝበጽሕዎ ጥቕምታት ከይረክብ ብሓይልን ዝተፈላለዩ ሽርሕታትን ብምኽልካል፣ ህዝብናን መንግስትናን ክዳኸም ዝተፈጸሙ ማእለያ ዘይብሎም እከይ ተግባራት ስለ ዘይዕገቦ፣ ንግስና ቀትሪ ሕልሙ ንምርግጋጽ ሃቂኑ፣ ምስ መንግስቲ ውልቀ መላኺ ኢሳያስን መስፋሕፋሕቲ ትምክሕተኛታት ኣመራርሓ ክልል ኣምሓራን ካልኦትን ናይ ጥፍኣት ሓይልታትን ተሻሪኹ፣ ሉዓላውነት ህዝብን ንባዕዳውያን ሓይልታት ኣሕሊፉ ሂቡ፣ ኣብ ታሪክ ህዝብታት ድማ ተራእዩን ተሰሚዑን ዘይፈልጥ ዝለዓለ ክሕደትን በደልን ፈጺሙ። ብቐንዱ ካርታ ትግራይ ካብ ዓለም ንምጥፋእ፣ ህዝቢ ትግራይ ድማ ካብ ገጽ ምድሪ ንምስዋርን ዘርኡ ንምጽናትን፣ እዞም ወረርቲ ኣብ ኢዶም ዝነበረ ኩሉ ዓይነት ሃብትን ዓቕምታትን፣ ከምኡውን ካብ ጎተቶም ዝሓርገትዎ ናይ ጥፍኣት ሓገዛት ኣዋዲዶም፣ ህዝቢ ትግራይ ንምጭፍላቕ ተመሓሒሎም፣ ኣብቶም ዝሓለፉ ሸሞንተ ኣዋርሕ ተኸታታልነት ዘለዎም ከበድቲ ወራራት ብዘይምቁራጽ ኣካይዶም እዮም። ኣብ መበል 21 ክፍለ ዘመን ክፍጸም ኢልካ ክትሓስቦ ይትረፍ፣ ክሕለም እዩ ተባሂሉ ዘይግመት ኣረሜናዊ ባርባራዊ ግፍዕታት ብምፍጻም፣ እንኮላይ ንዓለም ለኸ ማሕበረሰብ ዘደንገጸ እከይ ተግባራት ፈጺሞም እዮም። ብሓጺሩ፣ እዞም ወረርቲ ደመኛ ጸላእትና፣ ህዝቢ ትግራይ ብመሪርን ነዊሕን ዕጥቃዊ ቃልሲ ብደሙን ኣዕጽምቱን ዘረጋገጾም መሰል ዓርሰ ውሳነን ዓርሰ ምሕደርኡን ክምንጥሉ፣ መንነቱን ብሄራዊ ክብሩን ግሂሶም፣ ኣብ ዝሓለፉ 30 ዓመታት ብጽፍሩን ረሃጹን ዘጥረዮ ሃብትን ንብረትን መንዚዖም፣ ኣቃጺሎምን ኣበላሽዮምን፣ ከም ሽንቲ ግመል ንድሕሪት ተመሊሱ ግዳይ ምሒር ድኽነት ኮይኑ፣ ብጥሜትን ሕማምን ንኽሃልቕ፣ ካብዚ ክፉእ ትምኒት እዚ ብኣጋጣሚ ዘምለጠ ድማ ፋሕ ጭርንጋሕ ኢሉ ንክስደድ ዘይኮዓትዎ ጉድጓድ ኣይነበረን። ብሓፈሻ፣ እዞም ወረርቲ ንህዝቢ ትግራይ ከም ህዝቢ ከጥፍኡ ኩሉ ዓይነት ግፍዕታትን በደላትን ኣብ ዝሓጸረ ግዜ ፈጺሞም። ኣብ ታሪክ ትግራይ ጥራሕ እንተይኮነስ፣ ኣብ ታሪክ ዓለም እውን ተራእዩ ዘይፈልጥ ጥፍኣታትን ዕንወታትን ኣብጺሖም እዮም። እዞም ነውርን ንቡርን ዘይፈልጡን ሕጊ ዓለም ዘየኽብሩን ባርባራውያን ወረርቲ ጸላእትና፣ ቀንዲ ናይ ቀትሪ ሕልሞም ትግራይ ድሕሪ 100 ዓመታት እውን ከይትለዓል፣ ዘርኢ ህዝቢ ትግራይ ንምጥፋእ ዘይናይ ሰብ ሰይጣናዊ እከይ ትልሚ ሓንጺጾም፣ ማእለያ ዘይብሎም ኣረሜናዊ ተግባራት ፈጺሞም እዮም። እዞም ደመኛ ጸላእትና ብዘይምቁራጽ ወራር ኣብ ልዕሊ ወራር እናደራረቡ ብምውፋር፣ ኣብ ልዕሊ ህዝብና ስነ ልቦናዊ ስምብራት፣ ሰብኣዊ ህልቂትን ማሕበራዊ ኢኮኖሚያዊ ዕንወትን ኣብጺሖም እዮም። ብድምር፣ እዞም ወረርቲ ሓይልታት ህዝቢ ትግራይ ብጥሜት፣ ብጥይት፣ ብጾታዊ ዓመጽን ጥቕዓትን፣ ሃፍቲ ምዝማትን ምዕናውን እከይ ናይ ጥፍኣት ፓኬጅ ሓንጺጾም ተግባራዊ ገይሮም እዮም። ኣብ ዝሓለፉ ዘመናት ኣብ እንነብረላ ዓለም ዘይተራእየ ባርባራዊ ህልቂትን ዕንወትን ፈጺሞም። ዝኸበርክንን ዝኸበርኩምን፣ ፈተውቲ ቃልስና፣ ደገፍትናን ኩሎም መዳርግቲ ኣካላትናን ከም ዝዕዘብዎ፣ እነካይዶ ዘለና ህዝባዊ ኲናት ተገዲድና ዝኣተናዮ እምበር ምርጫና ኣይነበረን። ኮይኑ እውን ኣይፈልጥን። ኣብዚ ህዝባዊ ኲናት ኩለመዳያዊ መስዋእቲ ክንከፍል ዝተገደድና፣ ከም ህዝቢ ከጥፍኡና ንዝመጹ ወረርቲ ሓይልታት ይትረፍ፣ ብቓልስና ዘረጋገጽናዮም መሰላትና ንክሸራርፉልና ዝህቅኑ ዝፍትኑን እውን ክንምክት ስለ ዝግበአና እዩ። ብመኸተ ጸረ ወረርቲ ሓይልታት ተደራረበ ዓወታት ብምምዝጋብ ደመኛ ጸላእትና ንሕምሽሽ ዘለና። ኣብዚ ንፈታውን ጸላእን ግልጺ ክኸውን ዝግብኦ፣ ህዝቢ ትግራይ ንዝኾነ ወራር እንትርፊ መኪቱ ብሄራዊ ክብሩን መንነቱን ምርግጋጽ፣ ዝኾነ በደልን ግፍዕን ናይ ምጽዋር ልምዲ የብሉን። ነዚ እውን ህዝብና ብግፍዕታት ጸላእትና ዝበለጸ ሓሪኑ ናብ ቃልሲ ኣትዩ፣ ንደመኛ ጸላእቱ ኣብ ዝሓጸረ ግዜ ደኳዕኳዕ ዘበሎምን የብሎምን ዘሎን። ኣብዚ እነካይዶ ዘለና ህዝባዊ ኲናት እውን ህዝብና ምንጪ ሓይሊ ሰብ፣ ዕጥቅን ስንቅን ብምዃን፣ ሰራዊትና ብኹሉ መሉ ክሕይልን ምስ ህዝብና ተዋዲዱ ንጸላእትና ክምክት ክኢሉ ዘሎ። ከም ውጽኢት እውን ብርክት ዝበሉ መስተንክራውን ተኣምራውን ኩለመዳያዊ ዓወታት ተመዝጊቦም ኣለዉ። ኣብ ቀጻሊ እውን ከም ዝምዝገቡ ፈጺሙ ዘጠራጥር ነገር የሉን። ኣብቶም ዝሓለፉ ሸሞንተ ኣዋርሕ ወረርቲ ሓይልታት ብልፍንቲ ዝፈጸሞ እከይ ተግባራት ነቲ ህዝባዊ ኲናት ብሳይንሳዊ ኣገባብ ጥበብን ኣርሒቑ ብምእማት ይመርሕ ንዘሎ ኣመራርሓ ሰራዊትን ህዝቢ ትግራይን ፈጺሞም ከጥፍኡ ከም ዘይክእሉ ብምርግጋጽ መኸተና ብምሕያል ኩሎም ጸላእትና ክዳኸሙን ዝዕቅኖም ቁጽሪ ጫማ ረጊጾም ደጊሞም ደጋጊሞም ንክሓስቡ ገይርዎም እዩ። ኣብዚ እዋን እዚ ህዝቢ ትግራይ ዘካይዶ ዘሎ ህዝባዊ ኲናት ዝያዳ ዕብየት ብምርግጋጽ ሰራዊትና ብበዝሕን ብዓይነትን ተቐይሩ ጸላኢ ኣብ ብርክት ዝበሉ ዝተፈላለዩ ዓውደ ውግኣት ምስ ማእለያ ዘይብሉ ጋዕ ገልጠምን ሽሾ ዕሱብ ዓቀይታ ዕጡቕ ሓይሎም ብሓደ ግዜ ገጢሙ ዝድምስስ ብቕዓትን ተኽእሎን ከም ዘለዎ ብተግባር ኣመስኪሩ እዩ። ነዚ እውን እዩ ንዘይተርፍ ዓወት ንዘለኣለም ብቐጻላይ ወለዶታት ዝዝንተውን ክቡር መስዋእቲ ብምኽፋል ድሙቕን ተወሳኺ ሓድሽ ታሪክ ንምምዝጋብ ከም ህዝቢ ወፊርና ዘተኣማምን ምቁር ዓወት እናሓፈስና ንቕድሚት ንስጉም ዘለና። ጸላእትና ብበዝሒ ሰብ፣ ኣጽዋርን ዘራይን እንትምክሑ፣ ንሕና ግን ብዓይነት ሰብ፣ ንጹር ኣተሓሳስባን ዕላማን፣ መትከላትን ክብርታትን፣ ዓርሰ እምነትን ዓርሰ ምርኮሳን ዓርሰ ምኽኣልን ተኣሚንና፣ ንፈተውቱን ደገፍትን ቃልስና ጥራሕ እንተይኮነስ፣ ኣብቲ ህዝባዊ ኲናት ንዋሳእ ዘለና እውን ዝገረመና ፍሉይ ታሪክ ሰሪሕና ንሰርሕ እውን ኣለና። ኣብ ቀጻሊ እውን መስተንክራዊ ቅያ ከም ነመዝግብ ብሩሕ ጉዞ ቃልስና ኣግሂድዎ ኣሎ። ዝኸበርክንን ዝኸበርኩምን፣ ኩሎም ጸላእትና ዘይተረድኦምን ክርድኦም እውን ዘይኽእልን ዓብዪ ቁም ነገር ኣሎ። ንሱ እውን ሓደ ህዝቢ ንቕድሚት ዝስጉም ይኹን ንድሕሪት ዝምለስ ብበዝሒ ጋዕ ገልጠም፣ ፈኸራን ዕንደራን እንተይኮነስ፣ ንጹር ዕላማ፣ ገስጋሲ ኣተሓሳስባ፣ መትከላትን ክብርታትን ጥራሕን ጥራሕን ሒዙ ምዃኑ እዩ። ስለ ዝኾነ፣ እዞም ዓበይትን መሰረታውን ጉዳያት ንጹሃት ወገናት ኣብ ጸሓይ ቀትሪ ብምርሻን፣ ንህዝቢ ኬሚካላዊ ጻዕዳ ፎስፎረስ ሓዊስካ ብኹሉ ዓይነት ቁምብላን ጥይትን ብኣየርን ብምድርን ብምድብዳብ፣ ንብረት ብምውራር፣ ብምዕናው፣ ብምልሻው ፈጺሞም ክጠፍኡ ዝኽእሉ ኣይኮኑን። ብሓፈሻ መሰረተ ልምዓትን ትካላትን ብምፍራስ፣ መሰረታዊ እምነታት፣ ብሄራዊ መንነት፣ ክብርታትን መትከላትን ህዝቢ ትግራይ ትማሊ ኣይፈርስን፣ ሎሚ ይኹን ጽባሕ እውን ፈጺሙ ኣይፈርስን። እዚ ሓቂ ካብ ናይ ባዕልና ጭቡጥ ተመክሮ ጥራሕ እንተይኮነስ፣ ኣብ ካልኣይ ውግእ ዓለም ኩሉ ዓይነት መሰረተ ልምዓትን ማሕበረ ኢኮኖሚያዊ ትካላትን ሙሉእ ብሙሉእ ዓንይዋ ዝነበረት ጀርመን፣ ኣተሓሳስባ ህዝባ፣ ዕቑር ዓቕሚ ፍልጠትን ክእለትን መሊኡ ስለ ዘይጠፍአ፣ ኣብ ውሽጢ 10 ዓመታት ብጻዕሪ ህዝባ ዳግማይ ተሃኒጻ፣ ሎሚ ራብዓይ ደረጃ ብርኪ ኢኮኖሚያዊ ዓለምና ኮይና ንኣውሮጳ ትመርሕ ኣላ። ህዝቢ ትግራይ እውን ጸላእቱ ሙሉእ ብሙሉእ ሓመድ ድበ ምስ ከደነ፣ ኩሉ ዓይነት ዓቕምታቱ ኣዋዲዱ፣ ትግራይና ብጽፍሩ ፍልጠቱን ክእለቱን ብምህናጽ ናብ ዝለዓለ ጠርዚ ብራኸ ከም ዘብጽሓ ኣየጠራጥርን። ብሓጺሩ ህዝብና ብምጭፍጫፍ፣ ጾታዊ ዓመጽን ጥቕዓትን ካልኦት ማእለያ ዘይብሎም ግፍዕታትን ብምፍጻም፣ መሰረታዊ እምነታት፣ መትከላትን ክብርታትን ህዝብና ምድምሳስ ኣይከኣልን ጥራሕ እንተይኮነስ፣ እንተተመኮረ እውን ምስ መንደቕ ተላቲምካ፣ ምስ መንደቕ ተጋጭኻ ካብ ምስባር ዝሓለፈ ዘምጽኦ ለውጢ የለን። ስለ ዝኾነ እውን ጸላእትና ዝከኣሎም ኩሉ ዓይነት ከቢድ ጥፍኣት ዋላ ኣብ ልዕሊ ህዝቢ ትግራይ ይፈጽሙ እምበር፣ ኣተሓሳስባን እምነትን መትከላትን ክብርታትን ዓርሰ እምነትን ዓርሰ ምኽኣልን ህዝቢ ትግራይ ደንፊዑ ቀጺሉ እምበር ንድሕሪት ኣይተመልሰን። ንቐጻሊ እውን ንድሕሪት ዝመልስ ምድራዊ ሓይሊ ፈጺሙ ኣይህሉን። ስለ ዝኾነ ህዝቢ ትግራይ ዝጎድልዎ ኩሎም ጉዳያት ኣለልዩን ቀልጢፉ ኣስተኻኺሉን ኣብ ዝሓጸረ ግዜ ንቕድሚት ምስጓሙ ኣይቀርን። እዚ ቃል እዚ ብተግባር ከም ነመስክሮ ንፈታውን ጸላእን ክንገልጽ ንፈቱ። ብሓጺሩ ኣብ ናይ ሰላም፣ ልምዓትን ዲሞክራሲን መደባት መዓንጣና ኣስጢምና ብምስራሕ፣ መጠናውን ዓይነታውን ሕብረተሰባዊ ለውጢ ብምምዝጋብ፣ ካሊእ ተወሳኺ ሓድሽ ታሪክ ክንሰርሕ ኢና። ዝኸበርክንን ዝኸበርኩምን፣ ካብ ቀደም ካብ ጥንቲ ታሪክ ናይ ምስራሕ ባህልን ተመክሮን ዘለካ፣ ሎሚ እውን ብጭቡጥ ዝተፈለየ ቅያን እተመዝግብ ዘለኻ ህዝቢ ትግራይ፣ ደጊመ እንኳዕ ደስ በለካ እንትብል፣ ኣብ ቀጻሊ እውን ንፈተውትናን ደገፍትናን ዘስደምም ጸላእትና ድማ መልሓሶም ሓይኾም ልክዖም ፈሊጦም ካብ እከይ ተግባሮም ክእርነቡ ዝገብር ድሙቕ ታሪክ ብፍልጠትካ፣ ክእለትካ፣ ጉልበትካ፣ ረሃጽካን ገንዘብካን ከም ትጽሕፍ ብምትእምማን እዩ። እዚ ጉዳይ ምእንቲ ኣመሉ ዝበሃል ኣይኮነን። ኣብዚ ዓመት 2013 ዓመተ ምህረት ናይ ዓለም ፈላጣትን ተመራመርትን ከይተረፈ ዘስደመመ ፍሉይ ቅያ ህዝቢ እዩ ብሓይልታት ወረርቲ ዘይእመን ዘይናይ ሰብ ኣረሜናውን ባርባራውን ግፍታት በፂሕዎ ዝፃወርን ድምርፅ እንተይበለ ከም ኣብ ውሽጥን ወፃእን ዘሎ ኩሉ ወዲ ትግራይ ሓድነቱ ከም ዓረ ኣስጢሙን ከም ኣርቃይ ረቢቡን ዓለም ብዓለሙ ዝደመ ቃልሲ ኣካይዱ ኣብ ዝሓፀረ ግዜ ንፀላእቱ የሻል ዘበለ እኮ መን እዩ? ዘመናዊ ጋዕ ገልጠም ሓፃውን ኩናት ክሳብ ኣፍንጭኡ ዝተዓጠቐ ሽሾ ዕሱብ ዓቀይታይ ዕጡቕ ሓይሊ ወረርቲ ብሓንቲ ናይ ኢድ ቡምባን ሓንቲ ካዝናን ጥይት ክላሽንኮቭ ጥራሕ ተዓጢቑ ደም ኣደ ጓል ትግራይ ፈሲሱ ብኸንቱ ኣይተርፍን። ንብዓት ኣዴታት ኣሓትናን ኣሕዋትናን ብደምናን ኣዕፅምትናን ይድበስ። ዘርኢ ህዝቢ ትግራይ ፈፂሙ ኣይፀንትን። ወያንና ኣይሰዓርን። መሰል ዓርሰ ውሳንናን ብሄራዊ ክብርናን ብማንም ኣይምንጠልን ኢሉ ፀላእቱ ዝምክትን ፀላእቲ ዘፃወድዎ ቡምባታት እናረገፀ ንህይወቱን ንብረቱን ከይሰስዐ መተካእታ ዘይብሉ ህይወቱ ንሓርነት ህዝቢ ክብል ዝሰውአ ኣበየናይ ክፍለ ዓለም ዘሎ ህዝብን መንን እዩ? ካብ ኣርባዕተ ሃገራት ዝተውፃፀአን ብቁፅሪ ብ100,000 ዝዓፅፎ ሓይሊ ፀላኢ ካብ ጎተቱ ምስ ዝተሓርጎቶ ድሮን ሓዊስካ መኪቱ ኣብ ሓፂር ግዜ ዝተዓወተ እኮ መን እዩ? ካብ ዝኸፍአ ዓዘቕቲ ተላዒሉ ኣብ ውሽጢ ሽዱሽተን ሸውዓተን ኣዋርሕ ሰራዊት ብዝለዓለ ውዳበ ማለት እውን ብክፍለ ሰራዊት ኮርን ኣርምን ወዲቡ ብርክት ዝበሉ ክፍለ ሰራዊታትን እዝታትን ዝኾኑ ፀላእቲ ብኣፃብዕቲ ኣብ ዝቑፀሩ መዓልትታት ደኳዕኳዕ ዘብልን ሓምሽሹ ከም ዘይነበሩ ዝገብርን መን እዩ? ኣሎ ደኸ? እንተሊሉ ናይ ታሪክ ምሁራንን ተመራመርትን ክንገድፈሎም። በዚ መንፅር ብዛዕባ ህዝቢ ትግራይ ትሕሰብ ዝሕድሰካን ዝድንፅወካን ህዝቢ እዩ ህዝቢ ትግራይ። ካብ መን ከም ትውለድ ዝምረፅ እኳ እንተዘይኮነ ናይ ማን ካብ ህዝቢ ትግራይ ምፍጣር ዕድል እዩ። ስለምንታይ እንተተባሃለ ህዝቢ ትግራይ ንባዕሉ ታሪኸኛ ንኣኻ እውን በዓል ታሪክ ስለ ዝገብር እዩ። ህዝቢ ትግራይ በዓል ወናኒ ንፁር ህዝባዊ መስመርን እምነትን ጥራሕ እንተይኮነስ መትከላቱን ክብርታቱን ዓጢዑ ሒዙ ዕላምኡ ንምዕዋት ጋእ ዘይብል ወናም ተቃላሳይ ህዝቢ ብምዃኑ ኣሰሮ ተኸቲልካ ክሳብ መወዳእታ ክትዋደቕ ዘመስክር ህዝቢ ብምዃኑ እንኳዕ ካብዚ ህዝቢ ተፈጠርኩ ይበሃል። ብሓፂሩ ካብ ኣዶ ማህፀን ትግራይ ምውላድ ዘኹርዕ ናይ ማን ዘህርፍን እዩ። ካብ ህዝቢ ትግራይ ብምፍጣር ጥራሕ እንተይኮነስ ፅንዓቱ፣ ብልሓቱ፣ ጀግንነቱ፣ ፍትሓውነቱን ርትዓውነቱን ትዕዘብ ዝገርመካ ህዝቢ እዩ ህዝቢ ትግራይ። ነዚ እዩ እውን እዩ ኣይከኣልን እምበር እንተዝከኣል ነይሩ ነዚ ክቡር ህዝቢ እዚ ደጊምካ ደጋጊምካ ተትስውአሉ ዘለኣለማዊ ክብሪ ዘጎናፅፍ ዓብዪ ዕድል እዩ ዝበሃል። ዝኸበርካ ሓረስታይ ትግራይ፣ ደመኛ ፀላእትና ፋሽስታውያን ወረርቲ ሓይልታት ኩሉ ዓይነት ኣረሜናዊ ባርባራዊ እከይ ተግባራትን ግፍዕታትን ኣብ ልዕሊኻ ኣብፂሖም እዮም። ፋሽስታውያን ወረርቲ ክትሓስቦስ ይትረፍ ክትሓልሞ እዩ ተባሂሉ ዘይግመት በደላትን ግፍዕታትን ኣብ ልዕሊኻ ብዘይ ምቁራፅ ዋላ እንተፈፀሙ ካብ ህዝባዊ ኩናትና ፈተኽ ከም ዘይትብል ብጭቡጥ ኣርኢኻ ኢኻ። ብምዃኑ ደቅኻ መሪቕካ ሰሊፍካ ኢኻ። በዚ ኣጋጣሚ ክግለፅ ዝግብኦ ኣብ ገሊኡ ከባቢታት ኩሉ ነገር ድሕሪ ምርግጋፅ ሃለዋትን ድሕነትን ትግራይና ኢሎም ስድራ ሙሉእ፣ ኣብ ገሊኡ እውን ትሽዓተ፣ ኣብ ገሊኡ ድማ ካብ ሓደ ገዛ 10 ደቂ ትግራይ ናብ ሰራዊት ትግራይ ተፀሚሮም ኣንፃር ፀላእትና ተኳሽሖም የኳሽሑን ኣለዉ። ብሓፂሩ ሓረስታይ ትግራይ ፅዑፁዕ ውግኣት ኣብ ዝተኻየደሎም ቦታታት ጥራሕ ኢዱ እናኣተወ ዕጥቅና ካብ ፀላእትና ስንቅና ካብ ህዝብና ዝብል ነባር ጭርሖና ሒዝካ እኽሊ ማይ ኣቕሪብካ ካብ ወረርቲ ሓይልታት ዝተረፈ ቁምጣሮ እኽሊ ከይተረፈ መቒልካ ንሰራዊትና ዓንጊልካ ውግኣትና ኣልዒልካ ሓብሒብካ ብሓፈሻ ዝተዋህበካ ተልእኾ ብምዕዋት ዝመፀ እንተመፀ ዘይትንብርከኽ ምዃንካ ደጊምካ ደጋጊምካ ተግባራዊ ጌርካዮ ኢኻ። ኣብ ዝተፈላለዩ ዓውደ ውግኣት ብሰራዊት ትግራይ ተሓሚሹ ዝተበተነ ዕሱብ ዓቀይታይ ሓይሊ ወረርቲ ተወዲብካ ብድንጉላ ማሪካ። ብሓፂሩ መኸተኻ እናሓየልካ ትርከብ ኣለኻ። ብድምር ዓንዲ ሕቖ ህዝባዊ ኩናትና ዘይትነፅፍ ባሕርና ንስኻ ምዃንካ ብተግባር ኣመስኪርካ ኢኻ። በዚ ዘይተሓልል ተግባርካ ድማ መንግስትን ሰራዊትን ትግራይ ዕጉባት ምዃኖም እንትገልፀልካ ዝለዓለ ክብሪ ይስምዐኒ። እንተኾነ እነካይዶ ዘለና ፀረ ወራር ፖለቲካዊ፣ ወታደራውን ዲፕሎማስያውን ዓወት ኣብ ልዕሊ ዓወት እናተደራረበ ዋላ እንተመፀ፣ ፀላእትና ደምሲስና መሰል ዓርሰ ውሳንና ሙሉእ ብሙሉእ ክሳብ ዝረጋገፅ ተካይዶ ዘለኻ ተጋድሎ ኣጠናኺርካ ክትቅፅለሉ ንተኣማመን ኢና። ፀላእትና ብወሳናይ መልክዑ ስለ ዝተሓምሸሹን ኣብ 2013 2014 ዓመተ ምህረት ወቕቲ ኣዝመራ ማለት እውን ኣብቲ ጀሚሩ ዘሎ ክረምቲ ማእቶታዊ ስራሕቲ ከይድንፍዕ ብወረርቲ ሓይልታት ተፈጢሩ ዝነበረ ዓንቀፍቀፍ ብዝተወሰነ ደረጃ እናተቓለለ ስለ ዝመፀ፣ ብሓደ ገፅ ነቲ ዝተርፈና ፀላኢ ንሓንሳእን ንሓዋሩን ብምቕባር፣ ሕድሕድ ቁሸት ቁሸት እምቢታ ጌርካ ንፀላእትና ዝረገፆ መሬት ረመፅ ምዃኑ ኣርእዮም። በቲ ካሊእ ገፅ ድማ ማእቶታዊ ስራሕትኻ ክተሳልጥን ክተዕውትን ኩሉ ዓቕምኻ ፀንቂቕካ ብምጥቃም ድርብ ታሪክ ሰሪሕኻ መዓንጣ ፀላእትና ክበጣጠስ ከም ትገብር ንተኣማመን። መንግስቲ ካብ ጎንኻ ኮይኑ ዓቕሙ ዘፍቅደሉን ክግበር ዝከኣልን ኩሉ ዓይነት ደገፍ ክገብረልካ ምዃኑ ድማ ክገልፀልካ ይፈቱ። ዝኸበርካ ናይ ከተማ ነባራይ ህዝብና፣ ኣብ ከተማታት ትግራይን ኣብ ካልኦት ከባብታት ኢትዮጵያን ትነብር ህዝብና፣ ዋላ እኳ ብፀላእትና ዝተፈላለየ ግፍዕታትን ስነ ልቦናዊ ፅዕንቶታትን ተበፅሐካ፣ ኣብ ሕቑፊ ፀላእትና ኮይንካ ኣንፃር ወረርትን ተለኣኣኽትን ባንዳታትን ብዘይምቁራፅ ዘካየድካዮን ተካይዶ ዘለኻን ቃልሲ ዘሕብን ጥራሕ እንተይኮነስ ስንቂ ኣመራርሓን ሰራዊት ትግራይ ኮይኑ ኣሎ። ናይ ከተማ ህዝብና ደመኛ ፀላእቲ ዘርዚርካ ዘይውዳእ ግፍዕታት ኣብ ልዕሌኻ ኣብፂሖም እዮም። ይኹን ደኣ እምበር ውፅኢቱ ከምቲ ንሳቶም ዝሓስብዎ ሞራልካ ምስባር፣ ርእስኻ ምንናን ምንብርካኽን እንተይኮነስ ሓሪንካ ርእስኻ ኣቕኒዕኻ ንፀላኢ ምምካት እዩ ኮይኑ። ስለ ዝኾነ እውን እዩ ኩሉ ነገር ቀልጢፉ ክልወጥ ክኢሉ ዘሎ። ኣብ ከተማታት ትነብር ህዝብና፣ ህዝቢ ትግራይ ኣብ ዝሃሉ ይሃሉ ርእሱ ዘድንን እንተይኮነስ ዝመፀ ይምፃእ ኢሉ መተካእታ ዘይብሉ ህይወቱ ብመስዋእቲ እናኸፈለ ንዝኣመነሉ ህዝባዊ ዕላማ ዝቃለስን ዝዋደቕን ምዃኑ ብተግባር ስለ ዘረጋገፀ መንግስትን ሰራዊትን ትግራይን ብኣኻ ኮሪዖም እዮም። ወዲ ትግራይ ብውልቁ ዝረኸቦ ኣጋጣምታት እንተይቀረየ ዝመፀ ይምፃእ ኢሉ ኩሉ ዓይነት መስዋእቲ ዝኸፍል በዓል ዕላማን ፅንዓትን ምዃኑ ነባሪ ከተማታት ህዝብና ኣብነት ኮይንካ መስኪርካ ኢኻ። ብምዃኑ ዓለም ብዓለሙ ዘስደመመ ፍረ ቃልስን ጭቡጥ ውፅኢትን ኣብ ሓፂር ግዜ ኣመዝጊብካ ኢኻ። ብዝገበርካዮ ዘይሕለል ቃልሲ ፀላእትና ዝፈፀምዎን ይፍፅምዎ ዘለውን ግፍዕታትን ከቃልዕን ዓለም ክፈልጦን ጌርካ። ፋሽስታውያን ወረርቲ ዝመደብዎም ምስሌነታት ከደምቲ ባንዳታትን ፊት ንፊት ብቃልን ብተግባርን ተቓሊስካ ኢኻ። ብምዃኑ እዞም ንኸብዶም ዝሓደሩ ዕሱባት ባንዳታት ግዜኦም ተሓቢኦም ኣብ ሆቴላት ከሕልፉ ጌርካ ኢኻ። እዞም ህዝብና ብገንዘብ ዝልወጡ ዝተለምዎም ሽርሕታት ኣብ ኣደባባይ እናተቓወምካ ኣፍሺልካ ክዋረዱን ርእሶም ከድንኑን መጨረሽኡ ድማ ክሃድሙን ጌርካዮም ኢኻ። ዕጥቃዊ ቃልሲ ህዝቢ ትግራይ እናሓየለ ንክኸይድ ብዓቕምኻ ኩሉ ዓይነት ድጋፋት ኣወፊኻ ኢኻ። ብሓፂሩ ናይ ከተማ ህዝብና ተምሳሌት ፅንዓት ህዝብና ስለኾንካ ዝለዓለ ምስጋና ይብፃሕኻ። ኣብ ቀፃሊ እውን ግዴኻ ከም ተሕይልን መንግስቲ ትግራይ ኣይጠራጠርን። ብሓፈሻ ናይ ከተማ ህዝብናን ናይ ገጠር ዕጥቃዊ ቃልስናን ተመጋጊቡ ንክኸይድ እጃምካ ኣወፊኻ ኢኻ። ስለ ዝኾነ እውን ዓበይቲ ትውልዲ፣ መናእሰይ፣ ደቂ ኣንስትዮ፣ ምሁራት፣ ኣብ ናይ ውልቀ ትካላትን ቤት ዕዮታት መንግስቲ ዝሰርሑ ሙያተኛታትን ሸቃሎ ልምዓታዊ ሰብ ሃብትን ነጋዶን ኮታስ ኩልኹም ነበርቲ ከተማታትና መሰልናን ብሄራዊ መንነትናን ንምኽባር ትገብሮ ዘለኹም ዘይሕለል ቃልሲ ፀላእትና ክሳብ ዝፅረጉ ውዳበታትኩም ኣጠናኺርኩም ሕዚ እውን ቃልስኹም ኣሐይልኩም ቀፅሉ። ዝኸበርካ ሰራዊት ትግራይ፣ ደመኛ ፀላእቲ ህዝቢ ትግራይ ዝኾኑ ወረርቲ ከም ህዝቢ ከጥፍኡና ኣብ ታሪኹ ንበርያ ነበረ ክገብሩናን ዝተዋደደ ናይ ጥፍኣት ግንባር ፈጢሮም ብኩሉ ዓይነት ዓቕሞም ፀንቂቖም እናተረባረቡ ይርከቡ። ክሳብ ሕዚ ኣብ ልዕሊ ህዝቢ ዘብፅሕዎ ግፍዕን በደልን ማእለያ ዘይብሉ እኳ እንተኾነ፣ ሰራዊት ትግራይ ምስ ህዝብኻ ማይን ፀባን ኮይንካ፣ ብሕጋዊ መንግስትኻ እናተመራሕኻ ኩሎም ዓይነት ተፈጥራውን ሰብ ሰራሓት ካልኦት ፀገማትን ተፃዊርካ፣ ኣብቶም ዝሓለፉ ሸሞንተ ኣዋርሕ ዘካየድካዮም ውረድ ደይብ ዘለዎም ተጋድሎታት፣ ዝኸፈልካዮን ትኸፍሎ ዘለኻን ኩለ መዳያዊ መስዋእቲ ዘሕብን፣ ኣብ ታሪኽና ድማ ናይ ባዕሉ ፍሉይ ቦታ ሒዙ ኣሎ። ሰራዊት ትግራይና ዘርኣኻዮ ፅንዓትን ጅግንነትን ንሕና ጥራሕ እንተይኮነስ፣ በርቃዊ መብረቃውን ነጎድጓዳውን መጥቃዕቲ ዘብፃሕካሎም ወረርቲ ሓይልታት እውን ከይፈተዉ ተገዲዶም ምስክርነት ይህብሉ ዘሎ ሓቂ እዩ። ብምዃኑ ህዝብን መንግስትን ትግራይ ኣገንዕ እንትብሉኻ ዝስምዖም ፍናን መግለፂ የብሉን። ሰራዊት ትግራይ ብመጠን እናበዝሐ ብጀግንነቱ ንደመኛ ፀላእትና ብርሕቐት እንተይቀረየ ዘፍርሕ ዘርዕድን ብናይ ውግእ ዓቕሙ ፀላእቱ ዘባህርር እናኾነ ይኸይድ ከም ዘሎ ኣብ ኩሎም ውግኣት ኣብ ውሽጢ ሰዓታት ፋሕ ብትኑ ዘውፃእኻዮ ፀላኢ ከይተረፈ ነቲ ሓቂ ክሽፍኖ ኣይከኣለን። ፋሽስታውያን ወረርቲ ብድምር ሰራዊት ትግራይ ተበቲኑ እዩ፣ ዓቕሚ የብሉን ወዘተ። ብፍላይ ሰራዊት ውልቀ መላኺ መንግስቲ ኢሳያስ ኣፈወርቂ ንኣመራርሓን ሰራዊትን ትግራይ ከቢብና ክንጭፍልቖም ኢና ንዝብሉ ዝነበሩ ጃህራማት ባርባራውያን መራሕቲ ዕሱብ ዓቃይታ ዕጡቕ ጨካን ኣረመናዊ ሓይሎም ብዝግባእ ቆቒዕካ ደቑስካ መንነትካ ኣርኢኻ መልሓስኩም ክሓይኩን ክልተ ሰለስተ ክዛረቡ ጌርካ ርዕዖም ጠቕሊሎም ክሃድሙ የሻል ይኣኽለኒ ኣቢልካ ጠሓሒንካ ትኸይድ ጅግና ሰራዊት ምዃንካ ብተግባር ኣርኢኻ። ሓድሽ ታሪክ እውን ትሰርሕ ኣለኻ። ብፍላይ ብወፍሪ ጀነራል ኣሉላ ኣባ ነጋ ኣብ ሓደ ሰሙን ውሽጢ ልዕሊ 33,000 ዕጡቕ ሓይሊ ወረርቲ ምዉት ቁሱል ምሩኽን ብምግባር ወረርቲ ሓይልታት ብትንትኖም ክወፁ ጌርካ፣ ንፈተውትን ዝሕብን ደመኛ ፀላእትና ድማ ኣብ ቦኽራ ክሕብኡ ዝገበረ ድሙቕ ዓወታት ኣመዝጊብካ ኢኻ። ብሓፈሻ ኣብ ኩሎም ዓውደ ውግኣት ብጀግንነትካ ዝመካዮም ዓወታት ወናኒ ሓድሽ ታሪክ ናይ ሎምን ናይ ፅባሕን ትግራይ በዓል ዋናን ዝኾነ መንእሰይና ምልክት ምዃንካ ብተግባር ስለ ዘመስከርካ ክትኮርዕ ይግባእ። ህዝቢ ትግራይ እውን ነባርን ሓድሽን ወለዶ ተዋዲዶም ፀላእትና ንምድምሳስ ዘኽእል ሰራዊት ትግራይ ብዘይምቁራፅ እናተሃነፁን እናማዕበሉን ንቅድሚት ይምርሹ ስለ ዘለዉ ተሓበን። ብሓፈሻ ህዝቢ ትግራይ ብፍላይ በሊሕ ጫፍ ህዝባዊ ኲናትና ዝኾንካ ሰራዊት ትግራይ ብዝገበርካዮ ተጋድሎን ብዘመዝገብካዮም ዓወታትን ናይ ፀልማት እዋን እናሓፀረ ይኸይድ ኣሎ። ዝተጀመረ ዓወት ሙሉእ ንምግባር ዝከኣል ምዃኑ ድማ ንርኢ ኣለና። ጅግና ሰራዊት ትግራይ ተካይዶ ዘለኻ መኸተ ፀረ ወራር ሸትኡ ሙሉእ ብሙሉእ ከም ዝወቅዕ ዝኽልክለካ ወራር ሓይሊ ከም ዘየለ ተግባርካ ኣረጋጊፁ እዩ። ስለ ዝኾነ ኣሰር በሰር ዘይነበሮም ስዉኣት ብምስዓብ ህዝባዊ ዕላማኻ ዓጢጥካ ሒዝካ ነዞም ከም ህዝቢ ከጥፍኡና ዝመፁ ፀላእትና ሙሉእ ብሙሉእ ብምድምሳስ መሰል ዓርሰ ውሳነ ህዝቢ ትግራይ ውሑስ ንክኸውን ታሪክ ዝተሸከመካ ሓደራ ኣብ ሸቱ ኣብፅሕ። ዝወረረና ሓይሊ ፀላኢ ናይ ማንሽሾ ብቓልስና ዝሰገርናዮም ዝተሓላለኹ ፀገማት ግዜ ዘይቡ ዋላ እንተነበሩ ውላድ ህዝቢ ትግራይ ዝኾንካ ሰራዊት ትግራይ ኣብ መትከልካ ፀኒዕኻ ኩሉ ዓይነት ፀገማት ተፃዊርካ ክቡር ናይ ህይወት መስዋእቲ እናኸፈልካ ሓይሊ ፀላኢ ኣረብሪብካ ብምድምሳስ ፈዳሒነ ህዝብና ምዃንካ ብተግባር ስለ ዝመስከርካ ዝለዓለ ክብሪ ይግበአካ። ብሓፂሩ ሰራዊት ትግራይና ፀላእትና ሙሉእ ብሙሉእ ተደምሲሶም መሰል ዓርሰ ውሳነና ክሳብ ዝረጋገፅ ተካይዶ ዘለኻ ተጋድሎን ተርእዮ ዘለኻ ናህርን ዓቂብካ ዝለዓለ ብቕዓትን ክእለትን እናደሊብካ ታሪክ ምስራሕ ቀፅል። ዝኸበርክን ዝኸበርኩምን ነባራት ኣመራርሓ፣ ኣጋጢሙና ዝነበረ ዓይነ መርፍኡ ዝጠፍኦ ክፉእ ግዜ ማለት እውን ኣንፃር ወረርቲ ገጢምካ ምስጋር ከቢድ ዓወት ምምፃእ ፀልማት መሲሉ ኣብ ዝተረኣየሉ እዋን ንሕና ብህይወት እናሃለና ኣሽሓት ዝኸፈልናሉ ወያነና ንድሕሪት ኣይምለስን። ትግራይና ኣይትድፈርን። ህዝቢ ትግራይ ኣይፀንትን። ብቓልስና ዘረጋገፅናዮ መሰል ዓርሰ ውሳነና ንማንም ኣሕሊፍና ኣይንህብን ኢልኩም ብወነን ህልኽን ተላዒልኩምን ከም ህዝብና ሓሪንኩምን ፀላኢ ኣብ ምምካት ሓድሽ ወለዶ ኣብ ምህናፅን ኣብ ምምራሕን ኣብነት ኮይንኩም ፀላኢ መኪትካ ዓወታት ክሕፈስ ከም ዝከኣል ብተግባር ኣርኢኹም መተካእታ ዘይብሉ ግደ ስለ ዝተፃወትኩም በዓል ርብርብ ታሪክ ዝኾንኩም ነባር ኣመራርሓ ህዝብን ሰራዊትን ዝለዓለ ምስጋና ይብፃሕኩም። መብዛሕትኹም ኣብዚ እዋን እዚ ትዓርፉሉ ግዜ ዋላ እንተኾነ ናይ መስዋእቲ ወለዶ ዝኾንኩም ነባራት ኣመራርሓ ክሳብ ሕዚ ዝተፃወትኩሞም ዕዙዝ ተራ ዓቂብኩም ሙሉእ ዓወትና ኣብ ምብሳር እውን ከም እተዝልቕዎ ህዝብን መንግስትን ትግራይ ኣይጠራጠርን። ዝኸበርኩም መናእሰይ ትግራይ፣ ፀላእትና ኣብ ልዕሌኹም መናእሰያት ዝፈፀምዎ ግፍዕታት ተሸኪምኩምን ኣብ ገጠርን ኣብ ከተማን ዘለኹም መናእሰይ ትግራይና ክሳብ ሕዚ ዝገበርኩሞ መኸተ ኣብ ፀላእትና ዓብዪ ጉድኣትን ስምብራትን ኣብፂሕኩም ቃልሲ ህዝቢ ትግራይ እናሓየለ ክኸይድ ጌርኩም ኢኹም። ኣብታ ፈታኒት ቁርፂ እዋን ሕድሪ ኩሎም ስውኣትና ከይዕበርኩም ሓድሽ ቅያ ትሰርሑ ኣለኹም። ብምዃኑ መናእሰይና ኣብ ዝገበርኩምዎ ኩለመዳያዊ ቃልሲ ፀላእትና ተደናጊፆም እታ ብላይ ገመዶም ትሽንቅቖም ስለ ዘላ ትግራይና ብኣኹም ኮሪዓ እያ። እንተኾነ እቲ ቃልሲ ኣይተወደአን። ስለዚ ፀላእትና መሊኦም ተደምሲሶም ሃለዋትናን ድሕነትናን ክሳብ ዝረጋገፅ ተካይድዎ ዘለኹም ኩለመዳያዊ ቃልሲ ውዳበታትኩም ብምሕያል ሕዚ እውን ኣብ መኸተ ወራር ንክትዓስሉ እዋኑ ዝጠልቦ ጉዳይ ምዃኑ ክትርድኡ ይግባእ። ዝኸበርክን ደቂ ኣንስትዮ ትግራይ፣ ህዝቢ ትግራይ ንምጥፋእ ኣብ ዝተፈፀመ ወራር ኣብ ልዕሊ ደቂ ኣንስትዮ ትግራይና ዝበፅሐ ግፍዕን በደልን ሰብ ክሓስቦን ክግምቶን ዘይኽእል ናይ ትሕቲ ሰባት ዝኾኑ ተዛረብቲ ፍጥረታት ታሪኽ ይቕር ዘይብሎ ፍፁም ኣረሜናውን ባርባርን ግፍዕታት ፈፂሞም እዮም። ካብ ሕዚ ኣብ ልዕሊ ደቂ ኣንስትዮ ትግራይ በፂሑ ዘሎ ፆታዊ መጥቃዕቲ ጥራሕ እዩ ተባሂሉ ክግለፅ ዘይኽእል መበገሲኡ ፅልኢትን ምፅናትን ዘርኢ ህዝቢ ትግራይ ዝኾነ ምድፋር ደቂ ኣንስትዮ ትግራይ ስፍሪ ቁፅሪ የብሉን። ኣሽሓት ዝቑፀራ ደቂ ኣንስትዮ ትግራይ በዞም ፀላእቲ ክንደይ ስቓይ በፂሑክን እዩ። እዞም ኣረመኔታት ንሓንቲ ጓል ትግራይ እንትደፍሩ ንኩሉ ህዝቢ ትግራይ እዮም ደፊሮም። ደቂ ኣንስትዮ ትግራይ ዝበፅሐክን በደልን ስቓይን ናይ ኣሕዋት ደቂ ተባዕትዮ እውን እዩ። ብሓፂሩ ኣብ ደቂ ኣንስትዮ ትግራይ ዝበፅሕ ዘሎ ስነ ኣእምሮኣውን ኣካላውን መጉዳእትን ግፍዕን ኣካል ምፅናት ዘርኢ ህዝቢ ትግራይ እዩ። ይኹን ደኣ እምበር ደቂ ኣንስትዮ ትግራይ ኢድካ ዘይውዳእ ማእለያ ዘይብሉ በደላት ወረርቲ ሓይልታት ዋላ እንተበፅሐክን ኣይተንበርከክንን። ብዝበለፀ ሓሪንክን ሓይልክንን ዝተደራረበ ቃልሲ ተካይዳ ኣለኽን። እዚ ፅንዓትን ቀስሚ ደመኛ ፀላእትና ሰይሩ ዓለም ለኻዊ ውርደት ክሽከሙ ገይርዎም ኣሎ። ብሓፈሻ ካብዞም ግፍዐኛታት ምድሓን ዝከኣል ደቂ ኣንስትዮ ትግራይ ተካይዶ ዘለኽን ኩለመዳያዊ ቃልሲ ውዳበታትክን ብምሕያል ከም ወትሩ ንጸላእትና ረመጽ ኮይንክን ክትቃለሳ ብጥሙር ዓቕምታትን ቀላጽምን ዕድመ ጸላእትና ብምሕጻር ዝበጽሐክን ዘሎ በደላትን ግፍዕታትን ንሓንሳብን ንሓዋሩን ከም ንቐብሮ ኣየጠራጥርን። ዝኸበርኩም ዳያስፖራ ትግራይ፣ ኣብ ልዕሊ ህዝቢ ትግራይ ዝበጽሕ ዘሎ ዘርኢ ናይ ምጥፋእ ዝተዋደደን ዝተናበበን ገበናትን ጅምላዊ ጭፍጨፋታትን ብግቡእ ተረዲእኩምን ኣምባሳደራት ህዝብኹም ኮይንኩም እትገብርዎ ዘለኹም ዘይተሓለለ ቃልሲ ኣዝዩ ዘሕብን እዩ። ዳያስፖራ ትግራይን ደገፍትናን ኣብ ዙርያ ህዝባዊ ኲናትና ዓሲልኩም መትከልና ዓትዒትኩም ሒዝኩም ነዞም ጸላእትና ከተቃልዑን ኣብ ልዕሊኦም ዝተፈላለዩ ስጉምትታት ክውሰደሎም ዝገበርኩምዎን እትገብሮ ዘሎ ህዝባውን ታሪኻውን ቃልሲ ዘለና ምስጋና ልዑል እዩ። ከምኡ እውን ቃልሲ ህዝቢ ትግራይ ንምሕያል ዝወፈኹምዎ ዝተፈላለዩ ደገፋት ዓቕሚ ኮይኑና ስለ ዘሎ ዘለና ክብሪ ብሽም ህዝብን መንግስትን ትግራይ ክገልጸልኩም፣ ተካይድዎ ቃልሲ ኣበርቲዕኩም ከም እትቅጽልሉ ብምትእምማን እዩ። ህዝቢ ትግራይ ንምጽናት ዝተጀመረ ናይ ጥፍኣት ወራር ካብ ወጋሕትኡ በብዘለኹም ኮይንኩም ብውልቀን ብውዳበን ብምቅዋምኩምን ብምቅላስኩምን ተሸፊኑ ዝነበረ ግፍዕታት ናይ ዓለም ህዝቢ ክፈልጦን ናይ ዝተፈላለዩ ሃገራት መንግስታት ድማ ነቶም ግፍዕታት ብምኹናን ቅዋም ክወስዱ ክኹንኑን ለይትን ቀትርን ብዘይዕረፍቲ ዓለም ለኸ ማሕበረሰብ ዘገረመ ህልኽን ናይ ቃልሲ ወንን ብምክያድኩም ህዝቢ ትግራይ ኣብ ዝኾነ ኩርናዕ ዓለም ይሃሉ በዓል ህዝባዊ መስመር ዕላማን ጽንዓትን መትከላትን ክብርታትን ምዃኑ ኣመስኪርኩም ኢኹም። ብሓጺሩ ብውሑድኩም ሚልዮናት ህዝብታት ዘስምዕዎ ዓይነት ድምጺ ክስማዕ ስለ ዝገበርኩም ብኣኹም ዓለም ገሪምዎ እዩ። ብድምር ህዝባዊ ኲናትና ንክድንፍዕ ምንጪ ብዙሓት ዓቕምታት ብምዃንኩም ዝለዓለ ምስጋና ይብጻሕኹም ክብለኩም ይፈቱ። ኣብዚ ተታሒዝናዮ ዘለና መድረኽ ኣብ ግምት ብምእታው ህዝባዊ ኲናትና ምሉእ ብምሉእ ክሳብ ዝዕወት ከም ወትሩ ኣምባሳደራት ትግራይና ብምዃን እዚ ናይ ዘርኢ ምጥፋእ ወራር ጠጠው ንኽብል ዓለም ለኸ ማሕበረሰብ ዝህቦ ዘሎ ደገፍን ኣብ ጸላእትና ዘብጽሖ ዘሎ ጸቕጥታትን ተጠናኺሩ ንክቕጽልን መራሕቲ እቲ ወራር ድማ ብገበን ኲናት ኣብ መጋባእያ ዓለም ፍርዶም ንክረኽቡ ቀትርን ለይትን ክትቃለሱ፣ ብሓጺሩ ዘለኩም ዓቕሚ ብምውዳድን ዝተጠናኸረ ውዳበታት ብምፍጣርን ቃልሲ ህዝቢ ትግራይ ብገንዘብን ማቴርያልን ብምሕያል ሓድሽ ታሪክ ንክትሰርሑ ህዝብን መንግስትን ትግራይ ዘይውንዘፍ ሓደራ ሂቦምኩም ኣለዉ። ዝኸበርኩም ማሕበረሰብ ዓለም፣ ፋሽስት ጉጅለ ኣብይ ኣሕመድ ህዝቢ ትግራይ ከም ህዝቢ ካብ ገጽ ምድሪ ንምጥፋእ ዕሱብ ዓቀይታይ ዕጡቕ ሰራዊት ውልቀ መላኺ ኢሳያስ ኣፈወርቂ ሓዊስካ ካልኦት ናይ ወጻኢ ሓይልታት ዓዲሙ ወግሐ ጸብሐ ብኣየርን ብምድርን ይቕጥቅጦ እዩ ዘሎ። እዞም ወረርቲ ሓይልታት ህዝቢ ትግራይ ንምጽናት ጥይት፣ ጥምየት፣ ጾታዊ ዓመጽን ንብረት ምብራስን ዝብል ናይ ጥፍኣት ፓኬጅ ሓንጺጾም ኣብ ልዕሊ ህዝቢ ትግራይ ዘየቋርጽ ወራራት የካይዱ ኣለዉ። ብምዃኑ ዓለም ለኸ ማሕበረሰብ ነዚ ብወረርቲ ሓይልታት ኣብ ልዕሊ ህዝቢ ትግራይ ዝበጽሕ ዘሎ ዘርኢ ናይ ምጽናት ገበን ተረዲእኩም ተቃዊምኩም ክውሰዱ ዝግብኦም ስጉምትታትን ብግልጺ ኣፍሊጥኩም። ህዝብና ረድኤት ክረክብ እውን ዝከኣል ጻዕሪ እናገበርኩም ትርከቡ ኣለኹም። ብዚ ኣጋጣሚ ዝወሰድኩምዎ ስጉምትታትን ዝሓዝኩምዎ ቅዋማትን ድጋፍን ዝገበሩልና ዓለም ለኸ ማሕበረሰብ፣ ግብረሰናይ ትካላት፣ መንግስታትን ኩሎም መዳርግቲ ኣካላትን ምስጋናና ይብጽሓዮም። ይኹን እምበር ኣብዚ ክትፈልጥዎ ዝግባእ ጉዳይ ኣሎ። እዞም ፋሽስታውያን ወረርቲ ብፍላይ ብናይ በረኻ ሕጊ ዝምራሕ ሰራዊት ውልቀ መላኺ መንግስቲ ኢሳያስ ኣፈወርቂ ሎሚ ኮነ ጽባሕ ካብ መናውራ ሓሊፉ መሊኡ ካብ ትግራይ ብወለንትኡ ኣይወጽእን። ካብዚ ብተወሳኺ ዝርካቡ ዝኣተወ ረድኤት ናብ ህዝብና ኣይበጽሕን ዘሎ። ሕሉፍ ሓሊፎም ወረርቲ ሓይልታት ተጠቀምቲ ዝኾኑሉ ኩነታት ይረአ ኣሎ። ሕዚ ድማ ብሓደ ገጽ ረድኤት ብዘይጸገም ምእንቲ ክመሓላለፍ ተኹሲ ደው ኣቢልና ሰራዊትና ካብ ትግራይ ኣውጺእና እናበሉ ካብን ናብን ትግራይ ዝካየድ ዝነበረ ናይ ምድርን ኣየርን ትራንስፖርት ብምዕጻው ሓገዝ ይኹን ካልኦት ግልጋሎታት ክቋረጽ ገይሮም ኣለዉ። ናይ ኤሌክትሪክ፣ ቴሌኮሙኒኬሽንን ካልኦት ኣገልግሎታት ብምቁራጽ ህዝቢ ትግራይ ናይ ምጽናት ገበኖም ሕዚ እውን ይቕጽሉ ኣለዉ። ስለ ዝኾነ እውን ኣብ ልዕሊ እዞም ወረርቲ ሓይልታት ኩሉ ዓይነት ስጉምቲ ንክትወስዱን ብፍላይ መራሕቲ እዚ ወራር ውልቀ መላኺ ኢሳያስ ኣፈወርቅን ፋሽስት ኣብይ ኣሕመድን ብዓለም ለኸ ሕጊ ክዳነዩ፣ ንዝተመዛበለ መላእ ህዝቢ ትግራይ ህጹጽ ሰብኣዊ ሓገዝ ንክበጽሕ ድጋፍ ንክትገብሩ ህዝብን መንግስትን ትግራይ ጻውዒትና ደጊምና ነቕርብ ኣለና። ብወገንና ኩሉ ዓይነት ምትሕብባር ክንገብር ድሉዋት ምዃንና ክንገልጸልኩም ንፈቱ። ዝኸበርክንን ዝኸበርኩምን፣ ኣብዚ ወራርን ክፉእ ግና ብቓልስና ዝስገሩ ብዙሓት መተዓዛዘብቲ ጉዳያት ሰሚዕና፣ ርኢናን ረኺብናን ኢና። ገለ ገለ ሰባት መሬት ዘይትወግሕ መሲልዎም ንህዝቢ ትግራይ ምሕረት ንዘይብሉ በላዒ ሰብ ኣራዊት ኣሕሊፎም ዝሃቡ፣ ብደመኛ ጸላእትና ዝተወልዐ ሓዊ ነዳዲ ዝወሰኹ፣ ገለ ገሊኦም ድማ ሳላ ህዝቢ ትግራይን ሳላ መስዋእትን ኣካል መጉዳእትን ምሩጻት ደቂ ህዝቢ ብሓጺሩ ብደም ኣዕጽምትን ሃብተ ገነትን ኣፍሲሱ ደቁ ገቢሩ ኣብ ዝለዓለ ደረጃ ሲቪላውን ወተሃደራውን ሓላፍነት ክበጽሑን ተፈላጥነት ክረኽቡ ንዝገበረ ህዝቢ ትግራይ ኣብዛ ቀጣን እዋን ጠሊሞምዎ እዮም። እሞ ዝለዓለ ክብሪ፣ ዝና፣ ተፈላጥነትን ሃፍትን ከካዕብቱ ኩሉ ዓይነት መስዋእትነት ንዝኸፈለ ህዝቢ ትግራይ ጥልመትን ክሕደትን ክፍደ ይግብኦ ዶ ነይሩ? ህዝቢ ትግራይ ከምዚ ዓይነት ክሕደት ድዩ ኢዱ? እወ፣ ናውዩ ኣመሉ ሓኽሊ ድሙ ከም ዝበሃል፣ ጉዳይ እዞም ጠላማት ንኸብዶም ዝሓደሩ ሓካላት ካብ ህዝባዊ መስመርና ስለ ዝወፁ ዘለዎም ዕድል ወረርቲ ናብ ዝተረግረግዎ ጭቃ ምሕዋስ እዩ። ቁም ነገር ክሕደቶም ድማ ናይ ውግንና ኣሰላልፋን ጉዳይ ብምዃኑ ኣሰላልፍኦም ህዝባዊ ቃልስና በብናይ ቃልሲ መድረኻትን ምዕራፋትን ጠላማትን ሽኹላትን እናራገፈ ቦትኦም ክሕዙ ዝገብር ብምዃኑ፣ ኣቱም ብናይ ቀደም ዝናኹም ትምክሑን ትነብሩን ዘለኹም ጠላማትን ከዳዓትን፣ ብናይ ሕዚ ቦታኹም ግን ባንዳታትን ጸላእትን ምስቶም ካልኦት ጸላእትና ናይ ውርደት ኩታኹም ተጎልበቡ። ዝኸበርክንን ዝኸበርኩምን፣ ኣቶም ዝሓለፉ ሸሞንተ ኣዋርሕ ብፍላይ ብወፍሪ ኣፍሪቃዊ ጀነራል ጀግና ኣሉላ ኣባ ነጋ መቐይሮ ነጥቢ ዝኾኑ ዓወታት ኣመዝጊብና ኢና። እንተኾነ ዓወትና ምሉእ ስለ ዘይኮነ ቃልስና ኣይተዛዘመን። ዘቕረየና ስራሕቲ እውን ቀሊል እዩ ማለት ኣይኮነን። ይኹን እምበር ሕዚ በፂሕናዮ ዘለና ዝሓሸ ደረጃ በፂሕና ኣብ ክፉእ ግዜ ኮይንና እውን ሙሉእ ዓወት ከም ነመዝግብ ንፃት እውን እንተኾነ ኣይንጠራጠርን ነርና። ስለ ዝኾነ ዘድሊ ዓወትና ሙሉእ ንምግባር ተወሳኺ ምድላዋት ብምክያድ ብተነፃፃሪ ግዜ ዓወትና ሙሉእ ታሪኽና ንወለዶታት ዘኹርዕ ንምግባር ቃልስና ንሕይል። ብምዃኑ ዓወታትና ዓቂብና ብግዘየልን መንፈስ ተረባሪብና ፀላእትና ክንሕምሽሽ ይግባእ። ናብ ሰራዊት ውሕዚ ዘሎ ሓድሽ ወለዶ ሕዚ እውን ዋሕዙ ተዓፃፃፋይ ብምግባር ዕድመ ፀላኢ ምሕፃር ጥራሕ እንተይኮነስ ህልውናን ቀፃልነትን ህዝቢ ትግራይ ብዘተኣምን ንምርግጋፅ ፀላእትና ብዘይወዓል ሕደር ክንድምስስ ኣለና። ብሓፂሩ መድረኻዊ ዕማምና ንምፍፃም ግዜ ዘይወሃቦ ታሪኻዊ ተልእኾ ስለ ዝኾነ ሕድሕድ ወዲ ትግራይ በብመዳዩን ዝተዋፈረሉ ዓውደ ስራሕን ግንባርን ክነጥፍ ይግባእ። ሕዚ እውን ምንጪ ኩለ መዳያዊ ዓወታትና ማለት እውን ፖለቲካዊ፣ ወታደራውን ዲፕሎማሲያውን ዓወታትና ውሽጣዊ ጥንካረና እዩ። ብምዃኑ ደመኛ ፀላእትና ንሓንሳብን ንሓዋሩን ዝቕበሩ ህዝቢ፣ ኣመራርሓን ሰራዊትን ትግራይ ማይን ፀባን ኮይኖም እንተሰሪሖም ጥራሕ እዩ። ህዝቢ ትግራይ ዝቕጥቀጠሉ ዝበሳበሰሉ ኩነታት ደጊሙ ከይፍጠር ሃለዋትን ደህንነትን ህዝቢ ትግራይ ፍሉይ ቦታ ዝወሃቦ ቀዳማይ ዋኒን መንግስቲ ኮይኑ ክቕፅል እዩ። ናይ ምፅናት ወራር ወሊዖም ምስ ዝጨፍጨፉናን ዝቐጥቀጡናን ህዝቢ ትግራይ ደቂሱ ክሓድር ኣይኽእልን። ስለ ዝኾነ እውን ህልውና፣ ድሕነትን ሰላሙን ህዝቢ ትግራይ ውሑስ ክሳብ ዝኸውን ዝጀመርናዮ ቃልስና ብዘይምስልቻውን ምንጥብጣብን ክንቅፅለሉ ይግባእ። ንሕና ምስ ህዝቢ ኣምሓራ፣ ኤርትራ ይኹን ምስ ካሊእ ማንም ህዝቢ ባእሲ የብልናን። ብሽም ኤርትራን ኣምሓራን ዝወረሩና ገበናት ኣብ ልዕሊ ህዝቢ ትግራይ ዝፈፀሙ ግን ፍርዶም ክረኽቡ ኣለዎም። ንብረት መንግስቲ፣ ህዝቢ፣ ሰብ ሃብትን ትግራይ ዝወሰዱ ይምለስወን ወይ ክምለሳ ክንገብር ኣለና። ዕዳታትና ቀልጢፍና ኣፃፊፍና ንቐፃሊ ወለዶና ብመዓት ሽግር ዝተደረዐት እንተይኮነትስ ምዕርይቲ ትግራይ ነውርስ። ዝኸበርክንን ዝኸበርኩምን፣ እዞም ወትሩ ተዋስኦም ስራሕ ኣመሎም ዝኾኑ ጉጅለ ፋሽስት ኣብይ ንህዝቢ ትግራይ ብጥይት ብጥምየትን ናይ ዘርኢ ምፅናት ገበን ፈፂሞም ከብቅዑ ሕዚ ገባር ትግራይ ምእንቲ ክሓርስ ሰራዊት ካብ ትግራይ ኣውፂእና ይብሉ ኣለዉ። ቅድሚ ዝተወሰኑ መዓልታት ምንም ጥሜት የለን ዝበለ ፋሽስት ኣብይ ሓላይ ህዝቢ ትግራይ ኮይኑ ረድኤት እኽሊ ክባፃሕ ምእንቲ ሰራዊት ካብ ትግራይ ኣውፅአ ኢሉ ካልኦት ተዋቓዕቲ ሓሳባትን ሒዙ ይሕሱ ኣሎ። ምስራሕ ተዋስኦ ከም ዘለዎ ኮይኑ ድሕሪ ክረምቲ ምድላው ወዲኦም ወራር ከካይዱ ድሌት ከም ዘለዎም ከይሓብኡ ገሊፆም ኣለዉ። ናይ ማን እውን ኣብ ዶባት ትግራይ ሓዱሽ ምድላው፣ ሓዱሽ ክባ፣ ሓዱሽ ወፍሪ የዳሉ ኣለዉ። ሕዚ ኣብ ዘለናሉ ኩነታት ኣብ ከባቢ ዶብ ትግራይ ዝግበር ናይ ሓይሊ ምድላው ይኹን ምትእኽኻብ ህዝቢ ትግራይ ደጊምካ ንምውራርን ህዝቢ ትግራይ ንምፅናት ዝጀመሮ ፕሮጀክት ንምቕፃል ስለ ዝኾነ ስቕ ኢልና ኣይንርእን። እዞም ፀላእቲ እንተዘይተፀራሪጎም ድቃስ ክህልወና ኣይኽእልን። ሰላም ዝደሊ ካብዚ ውዲት እዚ ንባዕሉ ይተኣርነብ። እንተዘየለ ከምታ ዝጀመርናያ ሕዚ እውን ምድላውና ኣዛይድና ፀላእትና ክንፀራርጎም ኢና። ስለ ዝኾነ ኣብ ዝሓለፉ እዋናት ዘመዝገብናዮም ዓወታት፣ ዘዋህለልናዮም ዓቕምታት ዓቂብና ቀንዲ ተዋሳኣይ ህዝባዊ ኲናት ዝኾነ ህዝቢ ትግራይ ሒዝና ፀላእትና ክንድምስስ ብናህሪ እናሰጎምና ቀትርን ለይትን ክንሰርሕ ይግባእ። ዝተበደልናዮ ክሳብ ተሓታትነት መዕለቢ ክሳብ ዘይረኸበ ድቃስ ክህልወና እውን ኣይኽእልን። ካብ ትግራይ ዝተወረረት ፍንጃል ትኹን መርፍእ ክትምለስ ኣለዋ። ናይ ዝበፅሐና ጉድኣት ካሕሳ እውን ግድን ክንረክብ ኣለና። ብሓፂሩ ጉዳይ ትግራይን ህዝቢ ትግራይን ፖለቲካዊ፣ ሕጋውን ዓለም ለኻውን መዕለቢ ክሳብ ዘይረኸበ ተጋሩ ድቃስ ክህልወና ኣይኽእልን። ዝኸበርክንን ዝኸበርኩምን፣ እነካይዶ ህዝባዊ ኲናት መሰል ዓርሰ ውሳነና ንምርግጋጽ ዝካየድ ሕጋዊ፣ ፍትሓውን ተቐባልነት ዘለዎ ኲናት ስለ ዝኾነ፣ ንሕና ተደማሪ ሓድሽ ድሙቕ ህዝባዊ ታሪክ ክንሰርሕ ዝተሓረና ህዝቢ ኢና። ስለዚ ብደምና፣ ኣዕጽምትና፣ ፍልጠትና፣ ክእለትና፣ ገንዘብና፣ ጉልበትናን ረሃጽናን ኩለመዳያዊ ዓወታት ብምምዝጋብ ዘይሃስስ ታሪክ ንጽሓፍ። ሎሚ ንጽሕፎ ታሪክ ዛጊድ ዝረኸብናዮም ዓወታት እናስተማቐርና፣ መንግስታዊ ስራሕትና ብዝተዓጻጸፈ ኣግባብ ብምውጋን ክኸውን ይግባእ። ስለ ዝኾነ ልዕሊ ኩሉ ህዝብን መንግስትን ትግራይ ኢድ ንኢድ ተተሓሒዞም ጉዳይ ምርግጋእን ሰላምን ብቐዳምነት ሰሪዖም ሕግን ስርዓትን ምኽባር ክረባረቡ ኣለዎም። ስለዚ ንሕና ከም ህዝብን መንግስትን ተሓጋጊዝና ብምስራሕ ሰላም ህዝብና ውሑስ ክንገብር ዘውፃእናዮም መደባት እናተዛተና ብዕቱብ ክንፍጽም ኣለና። ዝረኣዩ ጸገማት ግዜ ከይወስዱ ክእረሙን ስጉምቲ ክወሰደሎምን ክንገብር ይግባእ። ኣብዚ ብተፈጥሮ ጥፋእተኛ ገበነኛ ዝበሃል ሰብ ስለ ዘየለ፣ ኩልና ተሓጋጊዝና ሰላም፣ ሕግን ስርዓትን ትግራይ ንሓሉ። ሰላም ብደምን ኣዕጽምትን እዩ ዝረጋገጽ፣ ብዝኾነ መዐቀኒ ተመን ኣይትመንን። ስለዚ ሰላም ንኹላትና ዘድልየና መሰረታዊ ጉዳይ ብምዃኑ፣ ውሑስን ቀጻልነት ዘተኣማምን ንምግባር ብዘይወዓል ሕደር ብሓባር ንስራሕ። ቀጻልነት ህዝቢ ትግራይ ምስ ቅልጽሙ ዝተኣሳሰረ ስለ ዝኾነ፣ ሰራዊት ትግራይ ንኹነታትና ብዝምጥን ትካላዊ ስራሕ ሒዙ ዝቕጽለሉ ምትዕርራይ ክሳብ ዝግበር፣ ከምቲ ሕዚ ዘሎ ከም ተጋዳላይ ክቕጽል እዩ። ዝግበሩ ምምሕያሻት ኩነታት ጸላእትና እናረኣና፣ ኣብ ከይዲ ለውጥታት እናገበርና ንከይድ ኢና። ናይ ሕዚ ውራይና ጸላእቲ ህዝቢ ትግራይ ብሓይሊ ዝገበርዎ ወራር መሊእኻ ምጽራግን ተመሊሶም ክወሩ ዝገብርዎ ምድላውን ፈተነን ክፍሽል። ዓቕምን ኩነታትን ዘፍቅዶ ማሕበረ ኢኮኖሚያዊ ስራሕ ምዕሩይ ንምግባር እውን ንጽባሕ ዝበሃል ኣይኮነን። ብዙሕ ዝጎደሉ ከም ዘለውና ተረዲእና፣ ጸገማትና ብቕደም ሰዓብ ብምቕማጥ ኣብ ዝሓጸረ ግዜ ብዙሕ ንምስራሕ ኩሉ ክግበር ዝከኣል ክንገብር ኣለና። ስለ ዝኾነ በብመዳይና ንንጠፍ፣ ንረባረብ። ኣብቶም ዝሓለፉ ሸሞንተ ኣዋርሕ፣ ኣብ ዝሓለፉ 30 ዓመታት ብጽፍርና ዘዋህለልናዮም ሃፍትን ንብረትን ብወረርቲ ሓይልታት ዘሚቱን ዓንዩን እዩ። ብሓጺሩ ትግራይ ብዙሕ መህሰይትን መጉዳእትን ስለ ዝበጽሓ፣ ኩሎም መሰረታውያን ዓበይትን ፖለቲካውን ማሕበረ ኢኮኖሚያዊ ጉዳያትን ንምምዕራይ ንባዕሉ ግዜ ይደሊ። ይኹን እምበር፣ ጸላእትና ደስ ኣይበሎም ኢልና እንተይኮነስ፣ ንባዕልና ኢልና መዓንጣና ሸጥ ኣቢልና ቀትርን ለይትን ብምስራሕ ለውጥታት ክነምጽእ ኣለና። ስለ ዝኾነ ናይ ዝስርሑ ስራሕቲ ቅደም ሰዓብ ኣለሊና ንጹር ትልሚ ብምሕንጻጽ ትግራይና ናብ ሃዲድ ምዕባለ ንክትኣቱን ንክትዓብን ብሓድሽ ወነን መንፈስን ክንሰርሕ ይግባእ። ኩሉ ስራሕትና ምስ ህዝብናን ዝምልከቶም ኩሎም ኣካላትን እሂን ምሂን ኢልና ተደጋጊፍና ብስሉጥ ለውጢ ከም ነምጽእ ድማ ኣየጠራጥርን። መንግስቲ ትግራይን ኣካላት ምምሕዳርን ኣብ ህዝባዊ ኲናት ኮይኑ እውን ተመዓራርዩ ዓቕሙ ብዘፍቀደሉ ይሰርሕን ይቃለስን ነይሩ እዩ። ስለዚ እውን ከይወዓለ ከይሓደረ ኣብ ኩሉ ሓራ ዝወፀ ህዝብና ስርሑ በብዘለዎ ኮይኑ ክጅምር እናተገበረ ስለ ዝኾነ ብዙሕ ዝፍጠር ፀገም ከም ዘይህሉ ተስፋ ይገብር። በብደረጅኡ ዘሎ ምምሕዳር ምስ ህዝብና እናተማኸረ ንህዝቢ ምግልጋሉ ክቕፅል ኣለዎ። ብኻሊእ ገፅ ንቐፃሊ ስራሕትና መበገሲ ዝኾኑ ኣብ ትግራይ ብወራር ምኽንያት ዝመፁ ለውጥታት ዝምልከት ከመይ ከም ንመዓራረን ንቕድሚት ከመይ ከም ንስጉምን ዘርኢ መፅናዕትታት እናተኻየዱ እዮም። ካልኦት ክውሰኹ ዝግብኦም መፅናዕትታት ክጅመር ብምግባር ዘዝተወደአ መፅናዕቲ ናብ ዘተን ትግበራን ስራሕ ክኣቱ እዩ። ኣብ መወዳእታ መንግስትን ህዝብን ትግራይ መማረፂ ስኢኖም ህዝባዊ ኲናት ከካይዱ ዝተገደዱ ሃለዋቶምን ድሕነቶምን ብምርግጋፅ ህዝቢ ትግራይ ሰላምን ራህዋን ረኺቡ ማሕበራዊ ህይወቱ ናብ ንቡር ንምምላስ እዩ። ስለ ዝኾነ እውን ኣብ ከባቢና ዘላቒ ሰላም ንክነግስ ወረርቲ ሓይልታት ግንባር ፈጢሮም ባዕሎም ወሊዖም ዘካይድዎን የካይድዎ ዘለውን ኣረሜናዊ ኲናት ብሰላማዊ መንገዲ ክዛዘም መንግስቲ ትግራይ ሎሚ እውን ከም ወትሩ ቅሩብ ምዃኑ ንምግላፅ ይፈቱ። ሃለዋትን ድሕነትን ብቕልፅምና፣ ዓወት ንህዝቢ ትግራይ፣ ዕንወት ንፀላእቲ ህዝቢ ትግራይ፣ ንመሰል ዓርሰ ወሰነ ትግራይ ንቃለስ፣ ዘለኣለማዊ ክብሪ ንጀጋኑ ስውኣትና። ትግራይ ስዒራ እያ፣ ኣብ ቀፃሊ እውን ክትስዕር እያ። የቐንየለይ።